for the genocide in Ethiopia. ህወሓት ንሻዕብያ ከድሕን፣ ሻዕብያ ብህወሓትን ኣብ ትግራይ ዝወፀ ኣዋጅ ግዱድ ብሄራዊ ኣገልግሎት። ለውጢ ምምፃእ ግን ይከኣል እዩ። እቲ ሕዚ ዘሎ ኩነታት ምቕያር ይከኣል እዩ። ሰላም ጥዕና ይሃበለይ። ኣብ መላእ ዓለም ኮንኩም ነዚ ቻናል እዚ ትከታተልዎ ዘለኹም፣ እዚ ቻናል ኣብ ህሉውን ወቅታውን ኩነታት ኣመልኪቱ ብትግርኛ ዝመሓላለፈልኩም ዜና ቲጂ እዩ። ነዚ ቻናል እዚ ሓደሽቲ ዝኾንኩም ሳብስክራይብ ምግባር ቤተሰብ ይኹኑ። ቀልጢፉ ንክበፅሖም ናይ ደወል ምልክት ኣይትረስዑ ኢኹም። ኣብ ዝሓለፈ ወርሒ ኣብ ስዊዘርላንድ ኣብ ዝተኻየደ ጉባኤ፣ ኤርትራ ካብቲ ቅድሚ ሕጂ ትኸዶ ዝነበረት ኣካይዳ ክሳብ ሎሚ ክትመሓየሽ ኣይከኣለትን፣ ሰብኣዊ መሰላት ኣይተኽብርን ዘላ፣ ግዱድ ዕስክርና ደው ኣየበለትን፣ ግፋ እውን ትቕጽል ኣላ ዝብል ክስታት ብሱዳናዊ ተጣባቂ መሰላት ኣብ ኤርትራ ጸብጻቡ ኣብቲ ጉባኤ ኣቕሪቡ ምንባሩ ይፍለጥ። ነዚ ስዒቡ ድማ ኣብ ሳልስቲ ሕቡራት ሃገራት መዝነት ፍሉይ ተኸታታሊ ኩነታት ሰብኣዊ መሰላት ኤርትራ ክሕደስ ወሲኑ ኣሎ። ኣብቲ ኣብ ጀኔቫ ስዊዘርላንድ ዝተኻየደ መጋባእያ፣ ነቲ እማመ ብሪጣንያን ኢትዮጵያን ዝርከበን 23 ሃገራት ክድግፍኦ እንከለዋ፣ ኬንያን ደቡብ ኣፍሪቃን ዝርከበን ድማ 17 ሃገራት ድምፂ ካብ ምሃብ ተዓቂበን ኣለዋ። ግብፅን ቻይናን ዝርከበን ሽዱሽተ ሃገራት ድማ ነቲ ቅዋም ተቃዊመን። መንግስቲ ኤርትራ እቲ መዝነት ከይቅጽል ኣብ ኣስመራን ጀኔቫን ሓያል ዲፕሎማሲያዊ ምንቅስቃስ እኳ ከካይድ እንዳጸንሐ ግን ኣይሰመረሉን። ኣብ ዝሓለፈ ሰሙን ሚኒስትር ጉዳያት ወጻኢ ዑስማን ሳልሕ ኣብታ ሃገር ንዝርከቡ ዲፕሎማሰኛታት ወጻኢ ብምዕዳም ኣብ ዘካየዶ ኣኼባ፣ መዝነት ናይቶም ፍሉያት ወኪላት ንምስሊ እታ ሃገር ይድውን ከም ዘሎን ምስ ሃገራት ምዕራብ ኣብ ዝህሉ ዝምድና ዕንቅፋት ምዃኑን ብምብራህ ደው ክብሉ ጸዊዑ ምንባሩ ኣይርሳዕን። ኣብቲ ኣብ ስዊዘርላንድ ክካየድ ዝቐነየ ኣኼባታት ቤት ምኽሪ ሰብኣዊ መሰላት ሕቡራት ሃገራት ክሳተፍ ዝጸንሐ ብኣምባሳደር ኤርትራ ኣብ ሕቡራት ሃገራት ሶፊያ ተስፋ ማርያም ዝምራሕ ልኡኽ ብወገኑ፣ እቲ ንኤርትራ ንምክትታል ዝግበር መስርሕ ገንዘብ ካብ ምብኻን ዝሓልፍ ካልእ ቁም ነገር ከም ዘይብሉ እዩ ክማጎት ቀንዩ ዘሎ። ብድምፂ ብልጫ እቲ ዝሓለፈ ውሳነ ናይቲ ቤት ምኽሪ ነቲ ዕድመ መዝነቱ ከብቅዕ ሱዳናዊ ዶክተር መሓመድ ዓብድሰላም ባቢከር ዝትክእ ፍሉይ ወኪል ክምዘዝ እዩ። ፍሉያት ወኪላት ስፔሻል ሪፖርት ሰብኣዊ መሰላት ንሓደ ዓመት ከገልግሉ ብቤት ምኽሪ ሰብኣዊ መሰላት ሕቡራት ሃገራት ኣብ ጄኔቫ ዝምዘዙ ኮይኖም፣ ንዝተመደበሉ ሃገር ወይ ፍሉይ ጉዳይ ዝምልከት ዓመታዊ ጸብጻብ ዘቕርቡ እዮም። ኣብ ዝሓለፈ ወርሒ ናይ መወዳእታ ጸብጻቡ ዘቕረበ ዶክተር ባቢከር፣ ኣብ ኤርትራ ክፍጸም ዝጸንሐ ከቢድ ምግሃስ ሰብኣዊ መሰላት ምምሕያሽ ከም ዘይረኣየን ይገድድ ከም ዘሎን እዩ ገሊጹ ነይሩ። ኤርትራ ግን ነቲ ጸብጻብ እሙን መርትዖ ዘይተረኽቦን ንመንግስቲ ኤርትራ ንምጽላም ዝዓለመ ምዃኑ ብምምጓት ነቲ ጸብጻብ ነጺጋቶ ነይራ እያ። እታ ምስ ኣስመራ ኣብ ወጥርን ምትፍናንን እትርከብ ኣዲስ ኣበባ ንበይና ካብ ሃገራት ኣፍሪቃ ነቲ ውሳነ ብምድጋፍ እያ ድምፂ ሂባ ዘላ። ኢጣልያ፣ ብሪጣንያ፣ ፈረንሳ፣ ስጳኛ፣ ስዊዘርላንድ፣ ኔዘርላንድ ማለት ሆላንድ ዝርከበን 14 ሃገራት ሕብረት ኤውሮጳን ብራዚልን ሜክሲኮን ዝርከበን ሸውዓተ ሃገራት ደቡብ ኣሜሪካን ካሪብያን ድማ ኣሰር ሃገራት ኤውሮጳ ብምስዓብ ኤርትራ ኣብ ትሕቲ ዓለም ለኻዊ ምክትታል ሰብኣዊ መሰላት ክትጸንሕ ወሲነን ኣለዋ። ኬንያን ደቡብ ኣፍሪቃን ጋናን ኣንጎላን ማልን ቢኒን ጋምቢያን ዲሞክራሲያዊት ሪፓብሊክ ኮንጎን ኣይቨሪ ኮስትን ሞሪሸስን ድማ ድምፀን ዝዓቀባ ሃገራት ኣፍሪቃ ኮይነን ኣለዋ። ተመሳሳሊ መርገጺ ብምውሳድ ድምፀን ዘይሃባ ሃገራት ወሽመጥ ዓረብ ድማ ቀጠርን ኩዌትን ዒራቅን ምዃነን ክፍለጥ ተኻኢሉ ኣሎ። እቲ እማመ ብምቅዋም ንኤርትራ ደገፈን ዝገለጻ ሃገራት ድማ ግብፂ፣ ቡሩንዲ፣ ቻይና፣ ህንዲ፣ ኩባን ፓኪስታንን ጃፓን፣ ማርሻል ኣይላንድን ነቲ ውሳነ ክድግፋ እንከሎ፣ ደቡብ ኮርያን ቪየትናምን ታይላንድን ኢንዶኔዥያን ድምፂ ካብ ምሃብ ተዓቂበን ኣለዋ። ኣብቲ ኣኼባ ዝተሳተፈት ኣምባሳደር ሶፊያ ተስፋ ማርያም ነቲ ቤት ምኽሪ ነቲ እማመ ክነጽጎን እቲ መዝነት ከብቅዕ ክውስን ንጽውዕ ክትብል ምሕጽንታ ኣቕሪባ ኣላ። ኤርትራ ኣብቲ ፔሪዮዲክ ሪቪው ዝተባህለ ካልእ መስርሕ ሰብኣዊ መሰላት ሕቡራት ሃገራት ክትሳተፍ ቅርብቲ ምዃና እውን እታ ዲፕሎማሰኛ ደጊማ ኣረጋጊጻ ኣላ። ኣብ ትግራይ ዝወፀ ኣዋጅ ግዱድ ብሄራዊ ኣገልግሎት መቕጻዕቲ ተቃውሞን ክስረዝ ጻውዒት ቀሪቡ ኣሎ። ክልላዊ መራሕቲ ትግራይ ነቲ ዜጋታት ብግዲ ናብ ወተሃደራዊ ኣገልግሎት ዘእቱን ንተቃወምቲ ድማ ከቢድ መቕጻዕቲ ዝውስንን ሓድሽ ኣዋጅ ከም ዘውፅኡ ይፍለጥ። ሂማን ራይትስ ዎች ነዚ ክስረዝ ጸዊዑ ኣሎ። ኣብ መጀመርያ ሰነ 2026 መራሕቲ ህወሓት ነቲ ብፌደራል መንግስቲ ዝድገፍን ዕድመ ስልጣኑ ዝተናውሓሉን ግዜያዊ ምምሕዳር ድሕሪ ምእላዮም ጽዑቕ ወተሃደራዊ ምልመላ ጀሚሮም ምህላዎም ካብቲ ክልል ዝወፁ ሓበሬታታት የመልክት። ተጋሩ ገና ካብ በሰላታት እቲ ዓናዊ ኩናት ክልተ ዓመት ኣይሓወዩን ዘለዉ ዝበለ ሂማን ራይትስ ዎች፣ ሰበ ስልጣን እቲ ክልል ነቲ ዘሎ ፖለቲካዊ ውጥረት ንምፍታሕ ንሲቪላውያን ብግዲ ናብ ወተሃደራዊ ኣገልግሎት ብምእታውን ነዚ ተግባር ንዝነቕፉ ብምቕጻዕን ክኸውን የብሉን ኢሉ። እቲ ኣዋጅ ስትራቴጂያዊ ናውቲ ምክልኻል ንዘበላሽው፣ ንሰላምን ጸጥታን ትግራይ ኣብ ሓደጋ ንዘውድቕ፣ ምስ ጸላኢ ንዝተሓባበር ወይ ንሓድነት ግዝኣት ትግራይ ንዘፍርስ ዜግነቱ ብዘየገድስ ብሞት ይቕጻዕ ይብል። በዚ ድማ እቲ ትካል መቕጻዕቲ ሞት ብዝኾነ ይኹን ኩነታት ከም ዝቃወም ኣዘኻኺሩ ኣሎ። ብተወሳኺ ነቲ ወተሃደራዊ ክተት ንዝነቕፉ፣ ተቃውሞ ንዘለዓዕሉን ክሳብ 25 ዓመት ዝበጽሕ ማእሰርቲ ይውስን። ካብ ወተሃደራዊ ኣገልግሎት ንዝሃድሙ ወይ ጻውዒት ንዘየኽብሩን ንኽሃድሙ ንዝተሓባበሩን ክሳብ 50,000 ብር መቕጻዕቲ ዘንብር እዩ። ትካል ሰብኣዊ መሰላት ሁማን ራይትስ ዎች፣ ሕብረት ኣፍሪቃ፣ ኬንያ፣ ደቡብ ኣፍሪቃ፣ ኣሜሪካን ሕብረት ኣውሮጳን ኣብ ልዕሊ ሰበ ስልጣን ትግራይ ጸቕጢ ብምግባር ነቲ ናይ ግዲ ወተሃደራዊ ምልመላ ደው ከብሉን ነቲ ኣዋጅ ክስርዝዎን ጸዊዑ ኣሎ። አንድ የህወሓት ታጣቂ ለሱዳን ጦርነት የሚሰጠው አገልግሎት ስንት እንደሚከፈለው ሰምታችኋል። ሲሞትስ ስንት ይከፈለዋል? ሲቆስልስ? እስኪ ይህንን መረጃ ላቅርብላችሁ። የደም ንግድ እየተባለ የሚጠራው አደገኛ አካሄድ በትግራይ ወጣቶች ህይወት ላይ አደጋ እያጋረጠ ነው። የውስጥ ምንጮች እንደገለጹት የክልሉ ወጣቶች ለስልጣንና ለገንዘብ ሲባል በግዳጅ የተመለመሉ ወደ ሱዳን የውክልና ጦርነት በቅጥረኛ ወታደርነት እየተላኩ ነው። ይህንን በተለያዩ ዜናዎች ስነግራችሁ እንደነበረ ይታወቃል። ዘሀበሻ እጅ የገቡ መረጃዎች እንደሚያሳዩት አንድ የትግራይ ታጣቂ በሱዳን ጦርነት ለሚሰጠው አገልግሎት በቀን 50 ዶላር ይከፈለዋል። ቆስሎ ለሚመለስ 3000 ዶላር፣ ለሚሞት ደግሞ 6000 ዶላር ክፍያ ይመደባል። ነገር ግን ይህ ገንዘብ ለቤተሰቦቻቸው መድረስ ሲገባው በፖለቲካ ደላሎች ኪስ ውስጥ እንደሚቀር ነው መረጃዎች ያመለከቱትም። ይህ በራሱ የህወሓት አመራሮችን መዳከም የሚያሳይ ነው። አመራሮቹ በመካከላቸው መተማመን ስላጡ በስልጣን ለመቆየት ሲሉ የክልሉን ወጣቶች ለውጭ ኃይላት ጥቅም አሳልፈው እየሰጡ ነው። አሁን ላይ የሚታዩት ስትራቴጂካዊ እርምጃዎች ምንድን ናቸው? አንደኛው የአፈሳ ዘመቻ ነው። በአሁኑ ሰዓት ላይ በትግራይ በተለያዩ አካባቢዎች ወጣቶችን በግዳጅ እየሰበሰቡ ይገኛሉ። ሁለተኛው ደግሞ የውጭ መመሪያ ነው። የኤርትራ አመራሮች ከሚሰጧቸው መመሪያዎች ጋር እየተራመዱ መሆኑ ነው። ሌላኛው ደግሞ የማዘናጊያ ስልት ነው። ሰላም ፈላጊ ለመምሰል ድርድር ማቅረብ፣ ነገር ግን በሌላ በኩል ጦርነት ለመጀመር መዘጋጀት። ይህን ደግሞ ከደብረ ጽዮን አንደበት በይፋ ሰምተነዋል። ይህ የፖለቲካ ጨዋታ የክልሉን ህዝብ እየጎዳና ወጣቱን ለሌለ ጦርነት እያጋለጠው ነው። የውስጥ መከፋፈሉ እየጠነከረ ሲሄድ አደጋውም ለክልሉ ህዝብ እየጨመረ ነው። ይህ የህወሓት የወታደራዊ ሽያጭ የት ይደርሳል ብላችሁ ታስባላችሁ? የክልሉ ወጣቶችስ ከዚህ አዙሪት እንዴት መውጣት ይችላሉ? ሀሳባችሁን በኮመንት ላይ እንወያይበት። ንዓዲ ክነግረካ፣ እቲ ትግራዋይ ዲያስፖራ ኣብ ቃልሲ ግዜ ዝተሰርሑ ዝተሰነዱ ፊልምታት ነይሮም፣ ደርፍታት ነይሮም፣ ይስዕስዐሎም ነይሩ፣ ዳመስተ ቸቸ ይብለሉ ነይሩ፣ ኣብ ሰላማዊ ሰልፊ ወፂኡ ይስዕስዐሉ ነይሩ። ካብኡ እቲ ደርፊ ዘይጠዓሞም ሰባት ካብ ዩቲዩብ ኣውሪዶምዎ። እንታይ ኢሉ ትግራዋይ ኣብዚ? መሕፈሪ። ተረዲእካ ድዩ? ምስ ካሊእ ክተሓዝ የብሉን። ሕዚ ኣይሰምዕን እየ ዝብል ናይ ሰለሙን ደርፊ ነይሩ፣ ሕፃፅ ዝብል ነይሩ፣ ፊልሚ ገለገለታት ነይሩ፣ ገለ ግዛዕ እዚ ብምሉኡ ማለት እዩ። ዝኾነ ማሕበረሰብ፣ ዝኾነ ሰብ፣ ዝኾነ ብዓላምኡ ነቲ ስራሕ ንሱ ሪፖርት ገይሩ ኣውሪድዎ። እንታይ ገይሩ? ደኺሙ ዝፀዓኖ ኣብዚ ኮይኑ ዝሰርሖ ኣብቲ ፀገም እዋን ኮይኑ እሞ ከዓ ዳመስተ ዝሳዕስዐሉ፣ ኣብ ሰላማዊ ሰልፊ ዝሳዕስዐሉ ደርፊ ካብ ዩቲዩብ ተሓባቢሮም ከውርድዎ ከለዉ እንታይ ገይሩ? እዋ። ኣብ ትግራይ ፕሬዚደንት ስጋ ሕጂ ዕላዊ ኣይተገብረን። ካብ ደብረፅዮን ሓሊፉ ግን ካልእ ንፕሬዚደንትነት ድሓፅዎ ሰብ ከም ዘየለ ኢና ንኣምን። እንተኾነ ግን ኣብ ውሽጦም ዘጋጥሞም ዘይምርድዳእ ስቲል ክሳብ ሕጂ ንደብረፅዮን ወግዓዊ ፕሬዚደንት ናይ ትግራይ ክገብሮ ኣይከኣሉን ኣለዉ። ብወገን ታደሰ ወረደ እውን ካልእ ኣብ ኣኼባታት ከም ዘሎ ይሕበር ኣሎ ማሕበራዊ ሜድያ። ብዝኾነ ናብቲ ዝነበርናዮ መንግስቲ ቅድሚ ኩነታት ዝነበረ ንመለስ እዮም ዝብሉ ዘለዉ ህወሓት። እዚ ድማ ከም ሓደ ዓቢ ጎስጓስ ወሲዶም ንህዝቢ ከእምኑ ይፍትኑ ኣለዉ ማለት እዩ። እዚ ህወሓት ናብቲ ዝነበርናዮ ንመለስ ዝብልዎ ዘለዉ መንግስቲ እቲ ትማሊ ብ9,000 ሰራዊት ንልዕሊ ፍርቂ ሚልዮን ሰራዊት ክገጥም ዝኾነ ምድላዋት ዘይገበረ፣ ንህዝቢ ትግራይ ግዳይ ኣምሓራ ፋኖን ግዳይ ሻዕብያን ዝገበረ መንግስቲ ናብኡ ንመለስ እዮም ዝብሉ ዘለዉ። ናብቲ ደብረፅዮን ንሕና በስቢስና ኢና፣ ንሕና ሞይትና ኢና፣ ንሕና ንህዝብና በዲልና ኢና ዝብለሉ ዝነበረ መንግስቲ ናብኡ እዮም ክምለሱ ዝደልዩ ዘለዉ። እቲ ብወተሃደራዊ ዓወት ጫፍ ዝበፅሐ ሰራዊት ትግራይ TDF ብሰንኪ እቲ ናይ ስትራቴጂክ መራሕቲ ጉድለት ነይርና ኢሎም ዝገምገምዎ ናይ ፖለቲካ መሪሕነት ናብኡ ንመለስ እዮም ዝብሉ ዘለዉ። ብዝኾነ ንዓይ ዝረኣየኒ ፅቡቕ ነገር የለን። ናብ ንድሕሪት ናብቲ ቅድሚ ኲናት ዝነበረ መንግስቲ፣ እቲ ድኹም መንግስቲ፣ እቲ ኮራፕትድ ዝኾነ መንግስቲ ዝገደደ፣ እቶም ዓበይቲ ዓቕምታቱ ዘጥፈአ መንግስቲ፣ ሕጂ ናብኡ ተመሊስና ንህዝቢ ትግራይ ካብ ሽግር ከነውፅኦ ኢና፣ ካብ ሽግር ከነድሕኖ ኢና ዝበሃል ነገር ብወገነይ ዝረኣየኒ ነገር የለን። ማርቲን ፕላውት ትማሊ ዝፀሓፋ ፅሕፍቲ ነይራ። እንታይ እዩ ዝብል ንሱ? ኣብ ቀርኒ ኣፍሪቃ ዘለዉ ግጭታት ኩሎም ናይ ስልጣን ንሕንሕ ወይ ከዓ ፓወር ስትራግል እዮም ዝገብሩ ዘለዉ። ንስልጣኖም ኢሎም እንተዘይኮይኖም ናይ ህዝቢ ጉዳይ ዓጢጥዎም ኣይኮነን። ስለዚ እዞም ሻዕብያ ይኹኑ ህወሓት፣ ፋኖ ይኹኑ ኦነግ ወይ ፌደራል መንግስቲ ዝገብርዎ ዘለዉ ንሕንሕ ኣብ ጫፍ በፂሑ ዘሎ፣ ንኩናት መወዳእታ በፂሑ ዘሎ፣ ኩለን ሃገራት ማሕበራትን ትካላት ናይ ዓለምናን ዘጠንቅቐኦ ዘለዋ ዓገብ እናበላ ኣብዚ እዋን እዚ ናብቲ ናይ መወዳእታ ነዚ ቀርኒ ኣፍሪቃ ናብ ህውከት ክቕይር ዝኽእል ግጭታት ናብ ምእታው ላዕልን ታሕትን ይብሉ ስለ ዘለዉ እዮም። እዚ ድማ ኩሎም ንስልጣኖም ክብሉ እዮም እምበር ነዚ ኣብ ቀርኒ ኣፍሪቃ ዘሎ ህዝቢ ራህዋ ከምፅእሉ ኢሎም ኣይኮኑን። ስለዚ ህወሓት ንሻዕብያ ከድሕን፣ ሻዕብያ ብህወሓትን ብፋኖን ተኸልኪሉ ክነብር፣ ፋኖ ኣዲስ ኣበባ ክኣቱ፣ ህወሓት ኣብ ልዕሊ ህዝቢ ትግራይ ሰይሰይ ክብል፣ እዚ እቲ ዕላማ ስጋብ ሕጂ ንሪኦም ዘለና። ካልእ ሓድሽ ነገር የለን። ምናልባት ፋኖ ምልእቲ ኢትዮጵያ ተቆፃፂሩ ኣብ ትሕቲኡ ከምታ ቀደም ኣብ መንግስቱ ዝነበረት ኢትዮጵያ ናብኣ ክመልሳ እውን ይደሊ ይኸውን። ብዝኾነ እዞም ሰባት እዚኣቶም፣ እዞም ሓይልታት እዚኣቶም እንታይ እዩ ዕላማኦም እንድሕር ኢልካ፣ ዕላማ የለን። ዕላማኦም እንድሕር ዳ እዚ እዩ ኢሎም ኮይኖም፣ ምናልባት ትማሊ ዝፀሓፍክዋ ነይራ፣ ንሱ ድማ እንታይ እያ ትብል፣ እንድሕር ዳ ፌደራል መንግስቲ ኣብዛ ሕጂ ንታደሰ ወረደ ኣውሪዶም ንደብረፅዮን ዝሸሙላ ትግራይ ኣብዛ ጉዳይ እዚኣ እንድሕር ዳ ሓደ ወሳኒ ዝኾነ መድረኽ ክሰግር ዘይክኢሉ ትግራይ ካብ ሕጂ ንኔው ካብ ኢትዮጵያ ወፃኢ እያ ክትከውን ማለት እዩ። ንሱ እዮም እውን ዝደልዩ ዘለዉ። ብወገን ህወሓት ዝኾነሎም መሲልዎም ምስ ሻዕብያ ኮይና፣ ምስ ኣልቡርሃን ኮይና መተሓላለፊ ክንረክብ ኢና፣ ስለዚ ግድን ኣይኮነን ምስ ኢትዮጵያ ምፅናሕ ዝብል መድረኽ። እዚ ግን ንህዝቢ ከጥምዩ እዮም፣ ህዝቢ ኣብ ሽግር ከእትውዎ እዮም እምበር እንድሕር ዳ ፖለቲካዊ ዕላምኦም ኮይኑ፣ ንህለ ፈረስ ንህለ ሜዳ እንድሕር ንኽእሎ ኢና ተዳሊና ኣሉ ኣለና ዝብሉ ኮይኖም፣ ኣብኡ ይኮነን ናተይ ተቃውሞ። ግን ህዝቢ ኣብ ሽግር ኣውዲቕካ ፅባሕ ንግሆ ንየማን ትብለሉ ዕድል የለ፣ ንፀጋም ትብለሉ ዕድል የለ። ኣብ ጥራይ ጎልጎል ንህዝቢ ኣብ መከራን ስቃይን ምውዳቕ እዩ እቲ ናተይ ሽግር። ስለዚ ብምርድዳእ ክፍታሕ እናኸኣለ እንከሎ፣ ኣብ ከምዚ ዓይነት ሕልኮ ሓላሊኾም የማን ዘይብል ፀጋም ዘይብል ገይሮሞ ማለት እዩ። ስለዚ ፌደራል መንግስቲ ካብዘን ክልተ ውሳኔ ሓንቲ ክውስን ኢለኩም ነይረ። ሓንቲ ወታደራዊ ምትእትታው ክገብር እዩ፣ ታደሰ ወረደ ምስ ዓደሞ። እታ ካልኣይቲ እሳ እንተዘይገይሩ ድማ ኩሎም ናይ ትግራይ ማሕበራዊ ኣገልግሎታት ብምልኦም ክዓፅዎም እዩ። ስለዚ ዳግማይ ኣብ ድርድር ንምእታው፣ ምስ ማሕበረሰብ ዓለም ኮይኑ ነዚኦም ነገራት እዚኣቶም ካብዞም ክልተ እዚኦም ክኾኑ ምዃኖም እየ ትርድኣኒ ንዓይ። ስለዚ ህዝቢ ትግራይ፣ ካብ ትግራይ ኣይወፅን እየ፣ ትግራይ ኮይነ እየ ድቃለስ፣ ካብ ትግራይ ዝወፀሉ ምኽንያት የለን ማለት ንህዝቢ ትግራይ ትቃለሰሉ ኣለኻ ማለት ኣይኮነን። ህዝቢ ትግራይ ርእሱ ዝኽእለሉ ዕድል ኣሎ ድዩ የለን በዚ እዋን እዚ ማለት እዩ። ሻዕብያ ተኾነ ነቲ ናይ ትግራይ ህላውነት ዝቕበል ሓይሊ ኣይኮነን። ሻዕብያ ትግራይ ክትጠፍእ ዝደሊ፣ ህወሓት ክጠፍኡ ዝደልዩ ቀዳማይ ፀላኢ ህዝቢ ትግራይ ሻዕብያ እዩ። ስለዚ ንሻዕብያ ተተርኢስካ ንህዝቢ ትግራይ ከድሕኖ ኢልካ ምዝራብ ናይ ዓያሹ ሓሳብ ካብ ምዃን ሓሊፉ ዘምፅኦ ነገር የብሉን። ስለዚ ኣብዘን ሽግራት እዚኣተን ተቐርቂሩ ህዝቢ ትግራይ ግዳይ ከይከውን ሓደራ። እቲ ኩነታት ኣፀቢቑ ናብ ዝተቐራረበ ኩነታት እዩ ዘሎ። ወታደራዊ ምንቅስቃሳት ከም ዘሎ ይንገር ኣሎ። ቦታታት ይሕዙ ኣለዉ። ብክልቲኡ ሸነኽ ናይ ህወሓት ይኹኑ ናይ ፌደራል መንግስቲ ቦታታት ምንቅስቃስ፣ ወታደራዊ ምንቅስቃሳት ይረአ ከም ዘሎ ሰባት ዝተፈላለዩ ሓበሬታታት ይወፁ ኣለዉ። ስለዚ ኣብዚ ዝመፅእ ሽግራት ህዝቢ እዩ ዝጉዳእ እምበር እቶም ንብሎም ዘለና ጽባሕ ንግሆ ተዋጊኦም ተዋጊኦም መንእሰያት ኣጥፊኦም ኣብ መወዳእታ ኣብ ጣውላ እዮም ኮፍ ድብሉ። ስለዚ ማሕበረሰብ ዓለም ንህወሓት ዓገብ ትብል ኣላ። ኣሜሪካ ኣብ ዝሓለፈ ግዜ ንመቐለ ኣትዩ፣ ናብ መቐለ ከይዱ፣ ግደፉ ኣየዋፅን እዩ፣ ንሕና ምስ ኢትዮጵያ ኣለና ኢልዎም ነይሩ እዩ። ኤውሮጳ ሕብረት መግለፂ ውፅኦም ኣለዉ። ካልኦት ኣብ ዝሓለፈ እውን እዞም ፈረንሳን ጃፓንን እዮም መስለኒ ናብ ትግራይ ከይዶም ነይሮም። ብዝኾነ ማሕበረሰብ ዓለም ግደፉ ይብሎም ኣሎ ንህወሓት። ህወሓት ድማ ኣይፋልና ይብሉ ኣለዉ። ብፍላይ ፌደራል መንግስቲ ዝጥቀሞ ዘሎ ሜላ እንታይ እዩ? ሕጋዊ ብዝኾነ መገዲ ምንካል። ምክንያቱ ጀነራል ታደሰ ወረደ ሓደ ዓመት ኣናዊሕሉ። ስለዚ እዛ ናይ ጀነራል ታደሰ ወረደ ምንዋሕ ኣይንቕበሎን ኢና ኢሎም ነቲ ውዕል ፕሪቶርያ ደፍርስዎ ዘለዉ ህወሓት እዮም። ባዕሎም ኣብ ስልጣን ዘቕምፅዎ ሰብ እምበኣር ሓንቲ ዓመት እኽልቲ ኮነትን ሓንቲ ዓመት ተወሲኹ ኣሎ ካብ ናብ ግጭት ንኣቱ ተባሂሉ ኣብቲ ምርጫ ክሳተፍ ስለ ዘይክእሉ፣ ነቲ ምርጫ ትግራይ ክትጥቀመሉ ስለ ዘይትኽእል፣ ኣብ ዝተገብረሉ ኣጋጣሚ እንደገና ህወሓት ኣሻፈረኝ ይብል ኣሎ። ስለዚ ሕጋዊ ዝኾነ ኩናት ኣብ ትግራይ ንምግባር እዩ ፌደራል መንግስቲ ኩሉ ነገር ብሕጊ ዝኸዶ ዘሎ። ማሕበረሰብ ዓለም እናነገረ፣ ማሕበረሰብ ዓለም ዘፈራረሞም ውዕል ባዕሎም ይስርዝዎ ከም ዘለዉ እንዳረጋገፀ ማለት እዩ። ስለዚ ነቲ ዘሎ ኩነታት ቻለንጅ ኣብ ክንዲ ምግባር፣ ህዝቢ ትግራይ ዳግም ኣብ ሽግር ንምእታው ላዕልን ታሕትን ይብሉ ኣለዉ። ጭካነ እዩ እዚ ኣብ ልዕሊ ህዝብኻ። ትማል ትማል 1 ሚልዮን ኣጥፊእኻ ተመሊስካ ሎሚ መራሒ ክኸውን ኢልካ ክትዳፋዕ መቸም እንታይ ዓይነት ሞራል ከም ዘሎ ብውሽጦም ክርዳእኒ ይክእልን። እንተኾነ ሎሚ ስጋይ ስጋኻ ኢሉ ነቲ ሓድሽ ወለዶ፣ ነቲ ትማሊ ስርኡን ጅግንነቱን ዘርኣዮም ወለዶ መንእሰይ ንዑ ከረክቦ ይግባእ ነይሩ። እሱ እንተዘይገይሮም ድማ ናይ ጣዕሳ ምልክት ከርእዩ ይግባእ ነይሩ። እንተኾነ ግን ሕጂ እውን ነቲ ጨካን ኣረመኔ ናይ ዓዲ ሃሎ ጋኔን ሒዞም ንትግራይ ክሕምሱ ላዕልን ታሕትን ይብሉ ኣለዉ ህወሓት። ካልእ ንጽበዮ ጽቡቕ ነገር የለን። ህዝቢ ጥራይ ኣብቲ ክፍጠር ዝኽእል ዕግርግር ግዳይ ከይከውን ሓደራ ንብል። ሰራዊት TDF ነቲ ህወሓት ዝቐርበልካ ዘሎ ናይ ኩናት መኣዲ ክሳብ ክንደይ ከርብሓካ እዩ፣ ህይወት ከፊልካሉ እንታይ ኢኻ ትረብሕ? ብውሽጢ ነፃነት ኢና ንደሊ፣ ትግራይ ሃገር ክንገብራ ኢና ንደሊ እናበሉ ነቲ ዝቐርቦም ናይ ህወሓት ካድረታት ይነግርዎም ኣለዉ። እንድሕር ደኣ ነፃነት ትደሊ ኾንካ ዘይትእል፣ ዓው ኢልካ ዘይትእውጅ። ኣብ ኢትዮጵያ እኮ ሕገ መንግስቲ ኣሎ እዩ። ብሕገ መንግስቲ መሰረት ካብ ኢትዮጵያ ክትወፅእ ትኽእል ኢኻ፣ ሃገር ክትከውን ትኽእል ኢኻ። በዚ ሻዕብያ ሃገር ክትከውን ኣይትኽእልን ኢኻ እንዳበለካ፣ በዚ ሓደ ድማ ንካድረታትካ ሃገር ንምዃን ኢና ንቃለስ ዘለና እንዳበልካ ምጓዓዝ ንህዝቢ ትግራይ ምድንጋርን ምትላል እንተዘይኮይኑ ካልእ ዘምፅኦ ለውጢ የለን። ስለዚ TDF እዚ ዝግበር ዘሎ ተቃውሞኻ ኣስምዕ። ኩናት ኣየድልያን እዩ ትግራይ። ትግራይ ብኩናት ዝፍታሕ ሽግር የብላ። ሰላማዊ ብዝኾነ መገዲ ክፍታሕ ዝናተኻእለ እንከሎ ናብ ኩናት ምእታው ግን ሓደጋ ስለ ዘለዎ ዕድመ መንእሰይ ኣብ ዘይጠቅም ጉዳይ ከይጠፍእ ሓደራ ነቲ ዝደልይዎ ዘለዉ ኩናት ኣይፋል በል። Thank you.